ኣብ ማይካድራ ብዝበጽሐ መጥቃዕቲ ስድሮኦም ዘሰኣኑ ሰባት ንማሕበራውን ቁጠባውን ቅልውላው ምስጥሖምን ጠመተ ዝገብረሎም ኣካል ከም ዘየለን ተዛሪቦም እቶም ነበርቲ ወሲኾም ሕጂውን እንተኾነ ስግኣት ከም ዘለዎም ይሕብሩሎም ናብቲ ከባቢ ተጓዒዙ ዝነበረ ሪፖርተር VOA ዮናታን ዘብዲዎስ ንነበርቲ ከባቢ ኣዘራሪቡ ዝለኣኸልና ጸብጻብ ሰረፍሳየ ከተቕርቦያ ነባር ማይካድራ አቶ መከነን ጌታቸው ዝተባሉ ኣብታ ከተማን ከባቢኣን ዝተፈጸሙ ጥቃዓታት ዘይሐልፍ ስምብራት ከም ዝገደፍሎም ይዛረቡ ፈጸምቲ እቲ ጥቃዓት ኣቦኦም ከም ዝተቀተልዎምን ጥቅምቲ 30 2013 በአቆጣጽራ ኢትዮጵያ ሰዓት 9 ቢሉ ብዝተጀመረ ጥቃዓት ኣብ ሓንቲ ፀሓይ በአማኢት ዝቁጸሩ ሰላማውያን ሰባት ከም ዝተጨፍጨፉ ይዛረቡ በቀኑ ጀምሬ እስከ መጨረሻው ድረስ ሬሳስ ካብ ንጉሆ ጀምሬ እስካብ እቶም አስከሬናት ተቀብርሉ ኣብዚ የኔረ አይወጣኹን እቶም ሰባት እንትቅተሉ ኣብቲ ከባቢና ቦሌ ኣብዝ በሃል ስለዝተፈጸመ ንሕናውን ንባዕልና ንከላኸሊና ነርና ኣብዚ ትሪዮ ዘለኻ መቃብር ካብ 60 እስካብ 70 ዝኾኑ ገሊኦም ኣካሎም ዝተቆርጸ እዮም ብዙሓት ከቢድ ክፍዕታት ተፈጺምዎም ኣብ ሓደ ስፍራ ን9 ሰባት ቀቢርና ኣለና ብሓፈሻ ኣስታት 677 እዮም ኣብዚ ቤተክርስትያን እዚ ተቐቢሮም ካብ ናተይ ገዛ ጥራሕ 6 ሰባት ተቐቲሎም ኒኦም ዝበሉ ኣቶ ሞላ ኣበበ ድማ ብዙሓት መጉዳእቲ እውን በፂሕና እዩ ዝያዳ ግን ኣብ ሕልናና ዝገደፎ ስምብራት ከቢድ እዩ ይብሉ መጀመሪያ እንዳልኩ ከዛ ላይ አንድ ገላጋይ የሚባል ልጅ ገደሉት ብርሃኑ የሚባል መጀመርታ ገላጋይ ብርሃነ ንዝበሃሉ እናቀተሉ መጽኦም ናይዚኣ መንበር እውን ኣቃጺሎሞ ኣብ ገዛይ 10 ዝኾኑ ተዓቂቦም ነይሮም ንዓኻ ኣይንደለካን ነዚኦም ኢና ንደሊ ኢሎም ካባቶም ኣብ ገዛይ ዝነበርሁ ነቶም 6 ሰባት ቀቲሎሞም እቶም ነዚ ዝፈጸሙ ድማ ኣብዚ ሓቢርና ዝበልዓና ሰተና ልዕሊ 40 ዓመት ሓቢርና ዝነበርና ሰባት እዮም ከምዚ ክገብሩና እዮም ኢልና ሓሲብና ኣይንፈልጥን ካብ ብሱልጥረ ኣይሳኣንን እሞ ንዕኡ ግደፍዎ ኣባ ሞላ እኮ እዩ ኢሉ ሓደ ካብኦም እዩ ንዓይውን ኣትሪፉኒ እቲ ዝተፈጸመ ኩሉ ዝረኣያ ደቂ ኣንስትዮን ህፃውንትን ካብቲ ዕለት ጀሚሩ ሰላም የብሎምን ድቃስ ኣይድቅሱን ይብሉ እዞም ስድሮኦም ዝሰኣኑ ግዳያት ጥቃዓት ማይካድራ ካብ ስነልቦናዊ ማህሰይቲ ብተወሳኺ ንማሕበራውን ቁጠባውን ቅልውላው ከም ዘሳጥሖም ተዛሪቦም እዮም ኣብ ልዕሊ ዝኹሉ በደልና ግና ዝሓተተና ዝኾነ ኣካል የለን ይብሉ መንግስት ደግሞ ያንን አይዟችሁ እንት ማለት ነበረበት ግን አለ የለም በፍጹም ያው አንዳንድ አመራር መጣሁላል መንግስቲ አጀሆም ኢሉ ከጸናንዕና ይግባእ ነይሩ መጽኡ ዝሓተተና ወገን ግና የለን ወይዘሮ አገረ ሞገስ ሓንቲ ካብቶም ግዳያት እቲ ማህሰይቲ ክኾና ከለዋ ንበዓል ቤተይ ቀጥቂጦም ቀቲሎም ገዛይ እውን በሓዋ አንዲዶም ሬሳ በዓል ቤተይ ድማ ናብኡ ደርቢዮሞ ይብላ ቤቴም ንብረቴም እንዳለ ባለቤቴም እንዳለ እሳት ነው የለቀቁብኝ እኔም እዛው እሳት ተራር ብለው እኔንም እዛው እሳት ነው የለቀቁብኝ ውጻእና በሉም ሰጭናቁሉ ወጽዩ ኣብ ደገ ዝነበረ ምልሻ በጥይት ወቂዕ ቀቲልዎ ካብኡን ኣነውን ኣብኡና ሃለኹ ትሕረር ኢሎም እናረአዩኒ ሓወቅ ቃጺሎም ወገዛና ካብኡን ድሓርማ ናብራ ይኮነን ነብሮ ዘለና ሙማት መሐሸኒ ድሕርቲ ዘስካሕክሕ ፍጻመ ዝሕሸ ተስፋ ጽዋሕ ምጽባይ ከም ዝኸብደን ዝዛረባ ድማ ወይዘሮ ሳራት ኣደለየን ሕዝውን እንትኾነ ከም ዝሰቃይን ዝገልጻ ባለ የለም ንብረት የለም ገለውታል ጫካ ላይ ነው እስካሁን ሬሳው ማን ተቀበረ ሰብኣየ የለን ንብረተ የለን ስጋብ ሕዝ እኳ ሬሱ እውን ኣይተቐበረን ኣብቲ በረኻ እዮም ቀቲሎሞ ኣነ ሓራስየ ናብ ዝኸደ ኾነ ዝጽግዖ የብለይን እናዘርኩ እየ ዝነብር ዘለኹ እቲ ዝበጽሐ ግፍዕን ጨፍጫፍን ብሓፈሻ ኣብ ልዕሊ ሲቪል ህዝቢ ዝተፈጸመ ሰብኣዊ መሰል ዝገሃሰን እዩ ከምኡውን ወንጀል ኩናት ክኸውን ይኽእል እዩ ክብል ኮሚሽን ሰብኣዊ መሰል ኢትዮጵያ ገሊጹ እዩ ኮሚሽን ሰብኣዊ መሰል ኢትዮጵያን ኣምነስቲ ኢንተርናሽናልን ቁጥሪ መወቲ 600 ክበጽሕ ከም ዝኽእልን ተገመቱውን እቶም ነበርቲ ግን ካብ 700 ክዛይድ ከም ዝኽእል እዮም ዝዛረቡ ቋንቋን መሰረት ያደረገ ያው ህዝቡ በብዛት ያው ተጨፍጭፏል ታርዷል ንቋንቋ መሰረት ገይሩ ህዝቢ በበዝሒ ተጨፍጭፉ ተሃሪድን እዩ ብፋስ ብኻራ ብዝረኸቡ እዮም ሓደጋ ኣብፅሖምልና ነበርትን መዓልታዊ ሰራሕተኛታትን ወይ ከዓ ሸቃለኑን ተጨፍጭፎም እዮም ንሕና ዝመዝገብና እዮም 704 ይበጽሑ በቢበረኽኡ ኾነ በቢመንገዱ ዝተሓወሱ ግን ልዕሊ 1000 ክኸውን ይኽእል እዩ ዝባሃል ሓላፊ ኮሚሽን ሰብኣዊ መሰል ኢትዮጵያ አቶ ዳንኤል በቀለ ሕዳር 15 2013 ናብ ዘውጽዎ ሪፖርት ኣብ ማይካድራ ዝተጎድኡ ሰባት ምጥያሽን እቶም ፈጸምቲ ድማ ናብ ሕጊ ምቕራብን ከም ዝግብኦም ሓቢሮም ነይሮም ስድራ እቶም ጉድኣት ዝበጽሖም እውን ነዚኦም ዝሓቱ ዘለዉ
እነዚህ መጥፎ አድራጊዎች መንግስታችን በሄዱበት ቦታ አምጥቶ ለህግ ካላቀረባች እዞም ኣብ ሕማቅ ተግባር ዝተዋፈሩ መንግስቲ ካብ ዝኸድዎ ቦታ ኣምፂኡ ናብ ሕጊ እንተዘይቕሪብዎም ናብራ ህዝብና ናብራ ኣይኸውንን ንሳቶም ኣብ ሲቪል ህዝቢ ጥራሕ ዘይኮነስ ኣብ ሓይሊ ምክልኻልና እውን ዝፈጸምዎ መስካሕካይ እዩ ኣብ ማይካድራን ካልኦት ከባብታትን ኣብ ልዕሊ ንጹሃን ህዝቢ ዝተፈጸሙ ጥፍኣት ብዘይሻራዊ ኣካል ክጻረ ህዝባዊ ወያነ ሓርነት ትግራይን ካልኦት ሃገራውን ዘይሃገራውን ትካላት ከም ዘተሓሳሰቡ ዝዝከር እዩ بتمساسالي كوينات كابز جمرلو اون اتحيزو عليت زفلي طقعتن سرقن اب حمران كالوت كويناتي كايدلن اب زنبرو خبابتاتن تفصيم يكبلو حد نبرت ختم حمرا مغلاصوم زذكريو كمون مبزحتهم من اسيدك تبعتيو نتا ختما غديفوم ناب سودانن ماخلاي تግራይን ተሰዲዶም ዝነበሩ እንትኾን ኣብዚ እዋን ካብኡ ተመሊሶም ንጥሜትን ማሕበራዊ ቀልውላውን ተሳቲሖም እዮም ይብል ኣብቲ ዮናታን ዘብዲዎስ ለኣኹ ሪፖርት بتوسخي حوحات النهالو زفتصمو زنبرو صحتات حزون يدقمولو نزبل كام نبرت دانشان زقربه طرحان غزياوي ام حجارن اتحبابار سلام دحنناتن كتما حمران كبزبلو حيل مكلخالن فلي حيل ام حران نتا ختما دحر مقصارم سرقن كالوت حدغاتاتن ططو مبالم طقيسوم منغستي ندحننت حزبن مرغغات يسرح كمزلو ابت زحلفسو من زقربه صبصاب يوناتان زبديوس مقرابنا زكريوم إذا خمزيلون هلو أبو الدب حبرات هاجرات لعلوية كومشنر سبعة ومسلات ميشيل باتشلت أب إثيوبيا كل التجراي زركب حزبي زخف أن حدا جنيات إحساد سبعة ومسلات نفتسمو 5 لون